Allo, la delalo, que residera y fumado. ኮንግረስ ከህዝቢ ኤርትራ እንቋ ሓጎዘና ትማሊ ሃገራት ጋንታና ኤርትራ ኣብ ዘካየደቶም ሃገረ ኢስዋቲኒ ናይ ቅድመ መጻረይ ፕሪኳይል ፋይለር ዘካየደቶ ጾታ ተዓዊታ ብምውጻእ ኣዝያ ደሚቃ ወጽያላ ስለዚ ድማ እንቋ ሓጎዘና እንደበልና ነቶም ኣብ ውሽጥን ወጻን ትርከቡ ደገፍትን ዋና ሶሻል ሚዲያን ከምኡውን ቲክቶከራት ሰብ ዩቲዩብ ንትገብርዎ ዘለኹም ደገፍና ሃገራት ጋንታና ደጊምና እንዳመስገና ናብ መደብና ክናቱ ትማሊ ካብ ዝተኻየደ ጾታ ሃገራት ጋንታ ኤርትራ ክልተ ዕላማታት ሒዛ ኣትያ እቲ ክልተ ዝነበረ ዕላማታት ግን ሃገራት ጋንታ ነቲ ዝሓለፈ እዋን ውጽኢት ዘመዝገበቶ ኣክፊሓ ክትወጽእ ወይ ድማ ንዝነበረ ውጽኢት ክትዕቅብ ዝብሉ ክልተ ዕላማታት እዩ ክልተ ሸቶታት ስለ ዝኾነ ተጠንቀቕ ክትጻወቶ ደልዋ ናይ ዝሓለፈ እዋን ጌጋ ድማ ክትእርሞ ዘለዋ እዩ ሃገራት ጋንታ ኤርትራ ጾታ ምስተጀመረ ካብቲ ናይ ዝሓለፈ ዝነበረ ስልታ ኣዝያት ተቀያያሪት ጋንታ ኮይና ቀሪባ ሃገራት ጋንታ ናብ ጾታ ምስኣተወት ቅድሚ ናብ ጾታ ምእታውን ዝተዓሉ ዓበይቲ ርእስታት ከነቅርበልኩም ቀዳማይ ፌደሬሽን ሃገረ ኢስዋቲኒ ትማሊ ናብ ኣሰልጣኒዮም ኣብ ዝሕለፈዎ መልእክቲ ኣብ ጾታ ብሬትስ ካመልስ ምተሳዒርካ ካብ መዝነት ካክተለይካ ዝብል ከቢድ ናይ ምፍራሕን ጸቕጢ ዝፈጥር ዓይነት ሸበድበት ዘሎ ጾታ ክኽየድውን ከቢድ ዝኾነ ስልትዮም ሕዲፎምሉ ኢስዋቲኒ እንድሕርዳ ኣብ ዝውድድር ተሳዒራ ናብ ቅድመ መጻሪ ስለ ተሳዓር ደላ ናብ መጻሪ ዋንጫ ኣፍሪቃ ተሓልፍ ሃገር ኣይኮነትን ከምኡውን ኣብ ዝሓለፈ ናይ ምድብ ዋንጫ ዓለም ንመስገር ኣብ ዝተኻየደ ውድድር መወዳእታ ታርታ ኣብ ምድብ ዋሕዛ ስለ ዝወፀት ነዛ ኣሰልጣኒ ብብቕዓቱ ክትጠራጠር ዘግብርዋ ዓበይቲ ነገራት ስለ ዝኾነት እያ ንኣሰልጣኒኣ ኣጠንቂቓቶ ናብ ጾታትያ እስቲለ ኦ ማይ ጋድ እስቲለ ኦይ ጾታ ምስተጀመረ ሃገራት ጋንታ ኢስዋቲኒ ልዕሊ ሃገራት ጋንታ ኤርትራ ሸበድ በላእትዋ እቲ ምክንያት ድማ ንኣሰልጣኒኣን ክትሕግዝ ክትብልያ ጾታ ብኸፊል ይቕጽለሉ ኣብ ዝነበረ እዋን ሃገራት ጋንታ ኤርትራ ዝመጽዋ ዝነበሩ መጥቃዕቲ ከተምኩኖም ግዜ ወሰደላን ከምኡውን ኣዝያ ብቕዓቲ ሃገራት ጋንታ ኮይና ቀሪባ ስለዚ እዚ ሃገራት ጋንታ ናይ ዝሓለፈ ዓመት ዘመዝገበቶ ዓወት ክደግም ዘሸግራው ናይ መሰለትን ጾታ ብከቢድ ደብዳብ ሃገረ ኢስዋቲኒ ናብ ዕረፍቲ ኣምሪሑ ጾታ ካብ ድሕሪ ዕረፍቲ 6 ደቂቕ ምስ ተላዕሉ ኣብ መበል 50 ደቂቕ እቲ ኢስዋቲኒ ከፊታቶ ዝወዓለት መስመራ ዝተዓዘቡ ክኢላታት ኤርትራን ተጻወቲ ንኹዕሾ ናብ ማእዝን መስመር ምጥቃዕ ሃገረ ኤርትራ ወይ ድማ ናብ መስመር ምክልኻል ሃገራት ጋንታ ኢስዋቲኒ ብምስንዳው ነዚ ሃገራት ጋንታ ጸቕጢ ክፈጥሩላ ተበጊሶም ተጻዋታይ ግብጻዊት ክለብ ኢስማዒል ኤሌክትሪክ ሲቲ ዝኾነ ዓሉ ስሌማን ድማ ነታ ሾቶ ብቅዲ ኣክሮባት ማለት ስቲል ብምምዝጋብ ሃገራት ጋንታ ብውህሉል 3-0 ብናይ ሓንቲ መዓልቲ ድማ 1-0 ክትመርሕ ኣኽኢልዋ ስቲል ኦ ማይ ጋድ ስቲል ኦይ ዓሉ ስሌማን ናይ ዝሓለፈ እዋን ዝነበረ መግለጺኡ ሃገራዊት ጋንታይ ብሾቶታት ክትዕወት ያክብል ተዛሪቡ ነይሩ ዘረብኡ ድማ ኣተግቢሩ ጾወታ ኣብ ዝቕጽለሉ ዝነበረ እዋን ድማ ኣብ ተመሳሳሊ ድሕሪ 6 ደቂቕ ዓሉ ስሌማን ሾቶ ብምዝጋብ ሃገራዊት ጋንታ ኤርትራ ብውህሉል 4-0 ዝነበረ ድማ 2-0 ብምምራሕ ናብ መሪሕነት መሰላሰል ኣስጊርዋ Allo, la delalo, que residera y fumado. ሃገራት ጋንታ ኢስዋቲኒ ካብ ተኻብ ሃገራት ጋንታ ኤርትራ 4-0 ሲዒራታ ካብ ዝብል ሕፍረት ንኽትእለ ክትብል ንጸወታ ናብ መስመር ምክልኻል ሃገራት ጋንታ ኤርትራ ተጸጊዓ ብመገዲ ኣጥቃዓ ፊጋርዶ ሾቶ ብምዝጋብ ካብ ብ0 ምስዓር ዘድሕና ሓንቲ ሾቶ ረኺባ ሃገራት ጋንታ ኤርትራ ድማ ብውህሉል 4-1 ብምስዓር ነዛ ሃገራት ጋንታ ይዕንያታ ሃገራት ጋንታ ኤርትራ ዝቕጽል ጸወታ ናብቲ 48 ሃገራት ኣፍሪቃ ዝሳተፎ ቅድሚ መጻረይ ናይ ዋንጫ ኣፍሪቃ ክትሳተፍ ጽቡቕ ዕድል ንምነ የላ Allo, la delalo, que residera y fumado. ከምቲ ልሙድ ድማ ነዚ ናይ ሎሚ ዓንቲ ዝወዓለ ጸወታታት ናብ ትዕብትታት ከፋፊልና ክንርኤና ቀዳማይ ኣሰልጣኒ ሃገራት ጋንታ ኢስዋቲኒ ዝኾነ እዛ ኣሰልጣኒ ነቲ ናይ ዝሓለፈ እዋን ዝነበረ ጸቕጡ
ኣናዊሑ ኣብ ኢስዋቲኒ ከጽንሖ ዝኽእል ዓይነት ውህደት ኣይሰርሐን እዚ ኣሰልጣኒ ካብ ፌደሬሽን ሃገሩ ኣብ ዝቐረበሉ ጻውዒት እዚ ብሬትሲካ መልስ እንተተሳዒሩ ካብ ዘመነ ምስልጣኑ ክእለ ከም ዝኽእል ተሓቢሩ ዝወዲ 50 ዓመት ኣሰልጣኒ ንሃገራት ጋንታ ኤርትራ ዘይስዕራ ካብ ጾታ ክእለ ምዃኑ ተሓቢሩ ነይሩ እንተኾነ ግን ሃገራት ጋንታ ኢስዋቲኒ ትወስዶ ዝኾነ ስጉምትታት ከም ዘየለን ኣብዚ ሕጂ እዋን ድማ ዝወሰረቶ ዝኾነ ስጉምቲ ከም ዘየለን ተሓቢሩ ኣቐዲምና ዳ ኩላትና ናብ ሓጎስና ኸይድና እምበር ዳሃይ ሰልጣኒ ስጋብ ሕጂ ኣይገበርናን ዘለና ጽቡቕ ዕድል ንምንየሉ ካልኣይ ሃገራት ጋንታ ኤርትራ ውህደታ ብጽቡቕ ሰሪዓትሎ ሃገራት ጋንታ ኤርትራ ንውህደታ ብጽቡቕ ሰሪዓቶ ክንብል ንኽእል ኢና ምክንያቱ እቶም ዝበዝሑ ናይ ውሽጢ ሃገር ገሊኡ ዝበዝሑ ድማ ናይ ውሽጢ ነገር ተጻወቲ ሒዘኣ ናብ ሞሮኮ ዝሓለፈ እዋን ኣብ ዘምራሓትሉ እውን ጽቡቕ ዝኾነ ውህደታ ርኣትና ሕጂ እውን ገለገለ ተጻወቲ ቀይራ ናብ ጸወታ ኣብ ዝኣተወትሉ ስጡም ዝኾነ ጸወታ ብምርኣይ ኣዝያ ዕግብ ሃገራት ጋንታ ኤርትራ ኮይና ቀሪባ እዚ ጸወታ እዚ ሃገራት ጋንታ ካብ ዝተፈላለዩ ቦታታት ኣምጪኻ ዘላመድ ከም ተጻወቱ ዘይኮኑ ብሓባር ነዊሕ ዓመታት ዝሰርሑ ተጻወቱ ኮይኖም ዝስምዑኻ ስለዚ ድማ ውህደት ሃገራት ጋንታ ኤርትራ ንዘለኣለም ዘይትንከፍል ጽኑዕን ኮይኑ ክነብር እዩ ምስጢር ሃገራት ጋንታ ዓወታ ሓድነት ክንብሎ ንኽእል ኢና ሳልሳይ ሃገራት ጋንታ ኤርትራ ንመጻረዪ ዋንጫ ኣፍሪቃ ከመይ ክትረኽባ ድሕሪ 18 ዓመት እያ ናብ እዚ ውድድር ትምለስ ዘላ ሃገራት ጋንታ ስለዚ ናብዚ ውድድር ተመሊሳ ጸቕጢን ዝብሙለን ሃገራት ጋንታ ክትፈጥረለን እንተኮይና ዓቢ ብቕዓት ከገድሳ እዩ ስለዚ ነዚ ቅድሚ 18 ዓመት ዝገደፈቶ ጸወታታት ከመይ ክትረኽባ ኩላትና ሓቢርና ክንርአና ራብዓይ ምምላስ ናይ ዝተፈላለዩ ተጻወቲ ኣብ ዝሓለፈ እዋን ከም ዘቕሪብና ነበርና ካብ ቪክቶር ፎርስ እስማኤል ዓዲ ዝኣምሰሉ ዓበይቲ ተጻወቲ ነዚ ሃገራት ጋንታ ክምለስዋ ተራእዮም እዮም ኣብዚ ሕጂ ሰዓት ኣብ ጀርመን ተረኺቡ ብሰንኪ ዝነበሮ መስበር ተጻውዒት ዘይቀረበሉ ተጻዋታይ ብናይ ኤርትራ ሽሙ ሳሙኤል ዝፍለጥ ኣብ ዝሓለፈ እዋን ኣብ ኤማቲብስ ወላዲኡ ኣብ ዝተካየደሉ ዝነበረ ኢንተርቪው ወላዲኡ ናብ ኤርትራ ኣምጪ ክሳብ ስነ ስርዓት ጥምቀት ፈጺሙሉ ከም ዝነበረ ዝዝከር ኮይኑ ኣብዚ ሕጂ ሰዓት ብሰንኪ ዘጋጠሞ ማረምቲ ግን ጻውዒት ኣይቀረበሉን ሓምሻይ ናይ መወዳእታን እስማኤል ዓሊ ሲኤምኦም ዝኣምሰሉ ዓበይቲ ተጻወቲ መጻኢ ታለንቲ ኤርትራ ኣብ ዝሓለፈ እዋን ዕባይ ፍርያት ኣካዳሚ ማንቸስተር ዩናይትድ ዝኾነ ሲኤምኦም ኣብዚ ሕጂ ሰዓት ኣብ ሸፊል ዩናይትድ ናይ ትሕቲ 18 ዓመት እናተጻወተ ብሉጽ ብቕዓትን ቴክኒካዊ ክእለትን እናንጸባረቐ ይርከብ ኣብ ዝሓለፈ እዋን ዝገበራ ቀረብ ኣዝያ ተመስግንን ጽብቕትን ቀረብን እያ ነይራ ብሓለቓ ጋንታ ሃገራት ጋንታ ኤርትራ ዝተመዝገበት እቲ ካልኣይ ድማ ዓሉ ስሌማን ኣብ ግብፃዊት ክለብ እስማዒላ ኤሌክትሪክ ሲቲ ከካይዶ ዝጸንሐ ዓቢ ጸወታ ኣብዚ ውድድር እውን ንሃገራት ጋንቱ ደጊምዋ ሃገራት ጋንታ ኤርትራ ኣብ ዝሓለፈ እዋን ብምሎም ተጻወታ ካብ ደገን ካብ ውሽጢ ሃገርን ኣኻኺቡ ኣብ ተጻወቶም ዝነበረ እዋን ምስ ድኻምን ናይ ሕበጥ እግርን ናብ ጸወታ ተመሊሱ ክሳብ ፍጹም ቅልዕ ዝሰሓተ ዓሉ ስሌማን ብሾቱ ወላ እኳ ክሒስዋ እንትነበረ ኣብዚ ናይ ሎማዓንቲ ጸወታ እውን ንስሓታ ፍጹም ቅልዕ ደሪቡ ይመሊስዋ ዓሉ ስሌማን ኣብ ዝሓለፈ እዋን ሓቢሩ ኣብ ዝነበረ ሓበሬታ ብስጡም ውህደት ክንጻወት ኢና ንሃገራት ጋንታና ክንዕውት ኢና እናበለ ተዛሪቡ ነይሩ ዝበሎ ቃል ድማ ፈጺሞ እንተኾነ ግን ዓሉ ስሌማን ናብ ካልኦት ዓበይቲ ክለባት ዘሰጋግር ዓቢ ርሑቕ ማዕጾ ተፈጢሩሉ ኣብ መወዳእታ ድማ ነቶም ኣብ ዝተፈላለዩ ሃገራት ኮንኩም ንሃገርና ኤርትራ ድማ ዓወት ከተመዝግብ عطاكم كلاتكم إيرتران تتصاوتي دجمنا لمسجن أبو نتوم كتيرنا أبو زوبا مأكل أبو هاجرنا إيرتران تتصاوت لهم كلاتكم بلوتات تتصاوت دما نتي بتفق في تزول عدل كتقاملوا دجمنا بخبرنا عدم تسمخني عدما كم تأبستفال على عبيت كلوات إن تتصاوتكم شومكم من شو هاجركم من كتتصاوعوا نستغف تزول عدل كتقاملوا تسفنا موليو حجون دايما انكو حقوسنا ان دبلنا ريتسي كاملس ناب هاجرا اب تملسلو اوان ناب ولاديت هاجرا اب تملسلو دوم اقابل اجرنا هنقبلا مخنا نحبر كمتي اب عام 2014 دانيال تخلا هيمانوت ناب ايرترا نتان حمشتا معلتي اب زبان دبيس واستولادر ماليان بس عقب كون بينيام غرما اب عام 2024 نتا ونينوا زوت قطلا ماليا حيزو كاتخلص تغبرلو عبي اقابلا كومون حنا هاجرات غانتا ايرترا ريتسي كاملس كنغبرلا مخنا نحبر اب موداتا دما على سليمان تمالي شوتو مسمز جبكاسي مرة عندي تحوكس سمعتي بتعمي مقط صار سيني شعب الحريو أب حد ندا فوتوكوبي خيدا ناتكاسي البرينت جرا أب العراتي تقعسي مولو مع السمس تسألي على سليمان كم يعيل كاسم كاتلا لأنها صوتها خميني يرجع نارجوس مستنات كاسي لي انترفيو قبل حد يرجع أجد أمس اللي درق صار دخونا خمل سلي كله حجي نحر على سليمان زمان بتكاتت لها اللي غاخون كا أنا اسمها وي بالسوشيال ميديا ويد ما بزبا أكل تمسيها مساق علم حتى تكاكاين مدلخو ندحر ريقا كومنت صحافه لي انت تم قالوا دراهم ما دما على سليمان نختبصح حجوزنا
ስለዚህ ናይ ሎም መደብና ብዛዕቲና ለና ብኻሊ መደብ ክስጋም ረኸብነኩም ሰሰናይ